ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ኸኣ ዝተፈለየ ዕላል፣ ዝተፈለየ ዛንታ፣ ዝተፈለየ ናይ ጥበብ ወግዒ ኣለና። ምስ ኣዝየ ዝፈትዎምን ዘኽብሮምን ናይ ሎሚ ዕላልና ከም ኣርእስቲ ተበጊስና ኣብ ብዙሕ ናይ ስነ ጥበብ ዓውድታት ትንክፍ ትንክፍ ክነብሎ ኢና። ኣርእስትና ሎማዓንቲ ሓውና ሳሙኤል ዮሃንስ ልቢ ናጽነት ትብል መጽሓፍ ጽሒፉ ስለ ዘሎ፣ በዞም ምኩራትን ጸሓፍትን ሃየስትን ከምኡ እውን ናይ ናቶም ጦብላሕታ ኣብዛ መጽሓፍን ከማ ከዕልሉና መጺኦም ኣለዉ። ስለዚ ናብ ዝኾነ ከይተብሉ መደብና ንጅምር ኣለና ማለት እዩ። ሓባይብና፣ ግርማይ ዮሃንስ፣ ክብሮም ደሞዝ ከምኡውን ጸጋይ መሓሪ፣ ብዓብዪ ድማ ሳሚ ዮሃንስ እንኳዕ ደሓን መጻኹም። ብፍላይ ድማ ብሽመይን ብሽም ዓምና ትጀን ካብ ልቢ ከመስግነኩም፣ ምኽንያቱ ብዙሕ ዋጋ ከፊልኩም ናይ ስድራ ቤት ናይ ስራሕ ግዜ ነዚ ኣጻቢብኩም ስለ ዝመጻኹም፣ ነዚ ዝሓሰብናዮ ክትፍጽሙ ፍቓደኛታት ስለ ዝኾንኩም ደጊመ ከመስግነኩም ደሊ። እንደገና ንሳሚ ሓወይ ድማ ዳብል ወይ ከዓኒ ዝተደመሮ ዝረብሖ እንቋዕ ሓጎሰካ ክብሎ ይደሊ። ምኽንያቱ ንነዊሕ ጽዒሩ ክንደይ ዋጋ ከፊሉ ነዛ መጽሓፍ ኣብ መፈጸምታኣ ስለ ዘብጽሓ ማለት እዩ። ስለዚ ንተዓዘብትና ዳርጋ ኩላትኩም እኮ ብዝናትና ቻነል መጺኹም ኢንተርቪው ስለ ዝገበርኩም ይፈልጡኹም እዮም። ከምኡ እውን ኣብቲ ናይ ሶሻል ሜድያ ይኹን ኣብ ሬድዮ ይኹን ኣብ ቲቪ ስለ ዘለኹም፣ ግን ንምልላይ ዝኣክል ሽምኩም መን ኢኹም እንታይ ኢኹም ንገሩና ሓባይብ። ግርማይ ዮሃንስ እበሃል። ኣብ ሽወደን እየ ዝነብር። ኣብ ሞያ ኣብቲ ናይ ጽሑፍ ከባቢ ማሲ ኣብ ሞያ ስነ ጥበብ ኣብ ናይ ጽሑፍ ከባቢ እየ ዝነጥፍ። ማለት ግጥሚ ገጣማይ ኣይኮንኩን። ኣብ ግጥሚ ግን ግጥሚ ስለ ዝፈቱ ግን ኣብኡ ቁሩብ ኮለል ኮለል እብል እየ። ካልእ ካልእ ጽሑፋት እውን ፈታትን እየ። መጽሓፍ እውን ብዝዓቕመይ ፈቲነ ኣለኹ። ፊልም ክጽሕፍ ፍትን። ሕጂ ንኩሉ ኣበየነይቲ ነብሰይ ከም ዝረኽባ ንምፍታሽ ዝኣክል ገና ነብሰይ ኣብቲ ሞያ የእትየ ፈታትና ኣለኹ። ብሓፈሽኡ ኣብቲ ጽሑፍ እየ ኮለል ዝብል። የቐንየለይ ሓቢቢ። ብድሕሪኡ ክብሮም ናባኻ እያ እታ ኩዕሶ። መጀመርታ እንቋዕ ከምዚ ኢልና ተራኸብና። ሓሪ ናይ ጥበብ መራኸቢ ከዓ ክብሪ ይኹኖ ማለት እዩ። ክብሮም ደሞዝ ወልደ ገብር ዘምህረት ዘወለዶ ኣዳም ሄዋን እሱ እዩ እቲ ነዊሕ ነገር ናይ ካብ ነዊሕ ከምዚ ኣብቲ ዙርያ ጥበብ ከምዚ ግርሜሶ ዝበሎ በቲ በቲ ጨብረቕረቕ ንብል ኣለና ሓደ ቅርፂ ክሳብ ንሕዝ ማለት እዩ። እዚ ዝመስል። የቐንየለይ ሓቢቢ። ጸጋይ ሸይ ናባኻ እያ ሓቢቢ። ጸጋይ መሓሪ በሃል፣ ኣብ ዓውዲ ስነ ጽሑፍ ይነጥፍ፣ ብፍላይ ኣብ ግጥሚ ማእከል ገይረ ተምሳጠይ ኣብ ህይወት ክጽሕፍ ይፍትን፣ ክስነድ ይፍትን። ስለዚ ኣብኡ እቲ ናተይ ጎደና። ሎማዓንቲ ብጣዕሚ ብጣዕሚ ተሓጒሰ ኣለኹ። ነዚ መኣዲ ጥበብ ስለ ዝፈጠርኩሞ፣ ቅጫ ምስ ቲጀይ ብጣዕሚ የመስግነኩም። ነዞም ናይ ብሓቂ ናይ ጥበብ ኣሕዋተይ ብምርካበይ ከዓ ተሓጒሰ ኣለኹ። ተስፋ ገብር ሰናይ ጥበብ ዝመልኦ ምሸት ክኾነልና። ኦኬ ሓቢቢ። ኦኬ ሓቢቢ። ሳማ ሓወይ፣ እቲ ምልላይ ናትካ ኣላሊኻ ኣብኡ ከለኻ እንቋዕ ሓጎሰካ። ንእሽተይ ከዓኒ ብዛዕባኻ እንድሕር ነጊርካና ናብቲ ስዒቡ ዝመጽእ ክንኣቱ ኢና። የቐንየለይ ያሲኖ። መጀመርያ ንዓኻን ነቶም ቲጀይ መሳርሕቲ ናይ ሪሃና ቲቪን ኣዝየ የመስግነኩም። ነዞም ኣብዚ ምሳና ዘለኹም ከኣ ኣዝየ የመስግነኩም። ከምዚ ጸጋይ ዝበልካዮ ደስ ዝብል ምሸት እዩ። ብሓንሳብ ሓቢርካ ክትዕልል። ብሓፈሽኡ ግን ሳሙኤል ዮሃንስ ወይ ሳሚ ባል ዝፍለጥ፣ ኣብቲ ዓውደ ስነ ጽሑፍ ኣብኡ ይነጥፍ። ግጥሚ፣ ሓፀርቲ ግጥምታት ክፅሕፍ ይፍትን። ገለ ሓፀርቲ ዛንታታትን ንውሕ ዝበሉ ዛንታታትን ከዓ ይፍትን። የቐንየለይ ሓቢቢ። ከም መእተዊ ክኾነና ልቢ ናጽነት ቅድሚ ሕትመት ከንብባ ዕድል ካብ ዝረኸቡ እየ። ደራሲ ኣብ ግጥምታቱ ኮነ ኣብ ሓፀርቲ ዛንታታቱ ፍሉይ ኩርናዕ ብምውሳድ ሓበራዊ ኩንነት ውልቃዊ ፍልስፍናታት ብምውሃድ ተሃኑ ጥበብ ከርእየና በቒዑ። ሕርያ ቃላት ናይ ኣበሃህላን ክእለትን ናይ ደራሲ ፍሉያት ብልጫ እዮም። ምሳና ዝነብሩ ዘለዉ ናይ ህይወት ከይድታት ብኹርናዕ ውልቀ ኣጠማምታ ከምኡ እውን ሓያል ናይ ጥበብ ኣባህላ ኣጋይሽ ብምምሳሉ ግር ከይበለ ኣእንጊድና። መሳጢ መጽሓፍ ኮይና ድሕሪ ንባብ እውን ኣብ ዕላል ትጸምድ መጽሓፍ እያ። ዕድመን ጥዕናን ይምነየልካ። ስነ ጥበባዊ ዮናታን ተወልደ ታንታን ካብ ዝጸሓፎ ኣብ ገበር እዛ መጽሓፍ እዩ። ጦብላሕታ ናይ ታንታን እዚ ይመስል። እስከ ናትኩም ጦብላሕታ ብሓፈሽኡ ብኹሉ መልክዕ ከመይ ኢኹም ትርእይዋ ነዛ መጽሓፍ? እቲ ጦብላሕታ ዘለኩም ዕልሉና ሓባይ። ከምቲ ምልላይ ብቕድሚት ዝጀመርክዎ ምናልባት ግዜ ንዘይምውሳድ ብቐጥታ ቀልጢፍ ኢለ ክኣቱ። ኣነ እንታይ እዩ ኩሉ ግዜ ናተይ ርድኢት፣ ንጽሓፍ፣ ንጽሓፍ፣ ንጽሓፍ። መጽሓፍ ተተወሊዳ፣ ዋላ እታ ዝሓመቐት መጽሓፍ ንእሽተይ ሓሳብ ዘይብላ የላን። እቲ ሓሳብ ክወስድ ዝደሊ ሓሳብ ክወስድ እዩ፣ ክዕልል ዝደሊ ከዓ ክዕልል እዩ ከም ተራ ንባብ ማለት እዩ። ስለዚ ሓዳስ መጽሓፍ እንድሕር ተወሊዳ ነታ ናይ መወዳእታ መጽሓፍ ማሙቕ ትኾን ኣላ። ከብሕታትና ይማሙቕ ኣሎ፣ ስነ ጽሑፋትና ይኸይድ ኣሎ፣ ኣንባቢ ከዓ መኣዲ ይረክብ ስለ ዘሎ ናይ ብሓቂ ጽቡቕ ኣጋጣሚ እዩ። ሳሚ፣ ነዚ ምብቃዕካ ናይ ብሓቂ የቐንየልና። ስም መጽሓፍቲ ኤርትራ ኣማሚቕካየን ኣለኻ እሞ ካብካ እብል። ስለዚ እዛ መጽሓፍ እዚኣ ሓዳሽ መጽሓፍ ተወሊዳትና ኣላ። ኣንቢብና ከነስተማቕራ ንእግረ መንገደይ እላቦ። ፍርቃ ግጥምታት እያ፣ ፍርቃ ከዓ ጽሑፋት ሕጽር ሕጽር ዝበሉ ናይ ህይወት ተመክሮታት ዓይነት ጽሑፋት ዝሓዘት እያ። ስለዚ ከከም ደረጃኡ ሪእኻ ከም ኣሕዋታ እያ። ገለ ጉድለታት ኣይሰኣንን፣ ብልጫታት ከዓ ኣይሰኣንን። ከም ኩሉ ስራሓት ፍጹም ዝኾነ ስራሕ ክሳብ ዘይስራሕ ማለት እዩ። ንዝያዳ ኣብ ውሽጢ እትው ኢልና ነነድንቖን ነንወቕሶን ሸነኽ ክንነቅፍ ኢና ማለት እዩ። ብሓፈሻ ግን ንዓይ ሓንቲ ጽሕፍቲ ወይ ሓንቲ መጽሓፍ ክትመጸኒ ከላ ብትግርኛ ኤርትራዊት መጽሓፍ እያ ተባሂለ እንድሕር ተዋሂበ፣ ትግርኛ ድዩ እቲ ኣብኡ ዘሎ? ግድን ዲክሽነሪ ወይ መዝገበ ቃላት ዘድልዮ ዕሙቕ ዝበለ ዓይነት ቃላት ኣይጽበን እዩ፣ ወይ ከምኡ እውን ክኸውን የብሉን። እቲ መዓልታዊ ህይወትና ንጥቀመሉ ዓይነት ቋንቋ እዩ ክኸውን ዘሎ። ነቲ ኣብ መዓልታዊ ህይወትና ንጥቀመሉ ቋንቋ ወይ ቃላት ግን ብዝግባእ ኣቐሚጥናዮ ዶ እዩ እቲ ቀንዲ ሕቶ ናተይ። ስለዚ ብኸምዚ መንገዲ እየ ተቐዳዲመ ዝጥምተን መጽሓፍቲ ወይ ጽሑፋት ክመጸኒ ከሎ። ጉድለታት ናይ ጽፈት ኣጸሓሕፋ ጉድለታት ክርኢ ከለኹ ከዓ ፈጺሙ ከምዚ ኣብ መንገድኻ ጸኒሑ ዝዕንቅፈካ እምኒ ከተንብብ ከለኻ ከዓ ንናብባኻ ወይ ነቲ ስምዒትካ፣ ነቲ ንኩሉ ነገራትካ ይዕንቅፎ ስለ ዝኾነ ኣብ ጽፈት ኣጸሓሕፋ ሓደ ካብ ዘይሕጎሰሉ ሸነኻት ናይ መጽሓፍትና እዩ። እዛ መጽሓፍ እዚኣ ከዓ ከምኡ ዓይነት ጉድለታት ናይ ጽፈት ኣጸሓሕፋ ኣለዋ፣ ናይ ትግርኛ ጉድለት ገለ ጽፈታት እውን ኣይተሳእናን። ዓበይቲ ሓሳባት ተላዒሎም ስለ ዘለዉ ከዓ ናይ ብሓቂ ዓብዪ ብልጫ እውን ኣለዋ እዛ መጽሓፍ እዚኣ። ያ፣ በብቁሩብ እንዳዓመቕና ክንከይድ። ኦኬ፣ ቴንክ ዩ ግርሜሶ። ከምታ ካብ ምድግጋም ከይብለና ክብሮማ ናባኻ እያ ማለት እዩ። እታ ጅሮና ከምኣ ትኸይድ። ኦኬ፣ ቴንክ ዩ። ናባይ ዝኸውን መጀመርታ ማለት ሲ ከምዚ ዕድመ በቃ ልዕሊ ዝኾነ ክብሪ ዝግብኦ እዩ። ምኽንያቱ ከምዚ መንእሰያት ስኒ ኣብ ሓደ ዝረብሕ ነገር ውዒሎም ከነዕልል ካብ ያና ግርማይ ጀሚርካ እዞም ኣብዚ ሓደ ደረጃ ዕድመ ዘለና ይህን ምሂን ክንበሃሃል ዘብቃዕኩ ዓማኒ ንሳማ ሓውና ቀሊል ኣይኮነን። ኩላትና ንፈልጦ ወይ ኩላትኩም ትነብርዎ ዘለኹም ሓቂ ስለ ዝኾነ ኣብ ዘሎ ሃልኪ ካብ ክንደይ ነገር ከም ዘብኩረካን ክንደይ ክፋላትካ ከም ዝቆርፀልካን እናፈለጥና እንዳረኣየ መፅሓፍ ስለ ዝበፅሖ ክብሪ ንኣምላኽ ይኹን፣ ንዕኡ ድማ ብጣዕሚ ምስጋና ይኹኖ ማለት እዩ። ብጣዕሚ የመስግኖ። ከምቲ ግርሜሶ ዝገለጾ ክልተ ነገራት ዝቆመት እያ። እቲ ሓደ ክፋሉ ግጥሚ ክኸውን ከሎ፣ እቲ ሓደ ድማኒ እቲ መልክዕ ዝሓዘ ሌጣ ጽሑፋት፣ ጠቕላላ ሌጣ ጽሑፍ እውን ዘለዎ ምስ ናይ ህይወት ኣጋጣሚታት ኣጸቢቖም ዝተኣሳሰሩ፣ ኣጸቢቖም ዝመስሉ ወይ ፍጻሜታት ናይ ሓደ ደራሲ ብዝተፈላለየ ዓይነቶም ወይ ሓቀኛ ናይቶም ንደራሲ ዝመስሉ ፍጡራት ዝነብርዎ ዘለዉ ዝሓልፍዎ ኣጉሊሓ ተርኢ ብዓበይቲ ሓሳባት ዝተነጥቀት ኣብ ከይዲ ድማኒ ከም ኩለን ናይ ዝስርሓ ዘለዋ ወይ ዝኸዳ ዘለዋ ነገራት ናይ ኢሂን ምሂን ጉድለት ዝፈጠሮ ወይ ናይቲ ስለ ዝፈጠሮም ሃጎፋት ገለ ኣለዉ። ናብኡ ናብ ውሽጢ እናኣተና ክንሪኦ መታን እቲ ዝተረፈ ዕድል ንኣሕዋተይ ክህቦም ከምዚ ይመስል። ስለዚ ኣጸቢቓ ንሓቂ ዝቐረቡ ዛንታታት ሒዛ ዝመጸት መጽሓፍ እያ። ብናተይ ዓይኒ ናይ ብዙሓት ክፋል ናይዚ ሕብረተሰብ ድማኒ ብዝተፈላለየ ዓይነቶም ናብ ሓቂ ብዝቐረበ ኣጸሓሕፋ፣ ነቲ ጽሑፋዊ ክፋሉ ናብ ሓቂ ብዝቐረበ ኣጸሓሕፋ ግን ትትንክፎ። ጽቡቕ ሓቢቢ። ቴንክ ዩ። ጸጊሸይ ጦብላሕታኻ። ፈለማን ልዕሊ ኩሉ ንሳሚ ብምልኣት ልበይ ነዚ መድረኽ ስለ ዝበቕዐ ኣዝየ የመስግኖን እንቋዕ ሓጎሰካ ክብሎ ይደልን። ከምዚ ብዙሕ ግዜ ተደጋጊሙ ዝበሃል፣ ዓለም ሓንቲ ግጥሚ ምስ ተወሰኸታ ከም ቀደማ ኣይኮነትን ትኸውን፣ ገለ ነገር ትውስኽ እያ እዩ ዝበሃል ብዙሕ ግዜ። ሳሚ ከዓ ሓንቲ ግጥሚ ዘይኮነት፣ ብዙሓት ግጥምታት፣ ብዙሕ ዛንታ ዝሓዘት ሓንቲ መጽሓፍ ወሲኽላ ኣሎ ንዓለም። ብዓቢኡ ከዓ ንከብሒ መጽሓፍቲ ኤርትራ ሓንቲ መጽሓፍ ኣበርኪትና ኣሎ። ነቲ ከብሒ ሙቐት ወሲኽሉ ኣሎ ማለት። ስለዚ ብስም ኣንበብቲ የመስግኖ፣ እንቋዕ ሓጎሰካ ብሎ ንሳሚ ማለት እዩ። ቀጺለ ሓንቲ ኣዝያ ዝመሰጠኒ ሓጻር ግጥሚ ኣንቢበ፣ ማለት ዛዕባና ወግዕና ግጥሚ ስለ ዝኾነ ብግጥሚ ክጅምሮ ደስ ይብለኒ። ናብ ሓጻር ግጥሚ ክኣትሞ ሽዑ ጦብላሕታይ ክዕልል ማለት እዩ። እታ ግጥሚ ኣብ ገጽ 61 ኣላ። እምነት ኣርእስታ። እምነት። ኣሚኑ ቃላ ነቲ ውሉድ፣ ውሉደይ ቢሉ እናተቐበሎ፣ ኣበይ ኣምሲኻ ቢሉ ንዝሓተቶ ሕቶ፣ ንዝተዋህቦ መልሲ ምእማኑ እናሰኣነስ ይፈጥር እምባጋሮ። እምነት። እዚኣ ካብተን ኣዝየን ዝመሰጣኒ ግጥሚ እያ። ከምዚ ኣብዚ እንታይ ደስ ኢሉ ንዓይ፣ ከምዚ ምሻሉ ኣብ ህይወትናሲ ብንኣሽቱ ነገራት፣ ተዓበይቲ ነገራት ገዲፍካስ ብንኣሽቱ ነገራት፣ ተዓቢ ከማን ተቐቢልካዮ ወይ ክኢልካዮ ከላ በቲ ንኣሽቱ ነገራት ኣዝዩ ደቀቕቲ፣ ዋላ ኣብ ሕብረተሰብ ኤርትራ ከም ዘሎ ስእልና እያ እዛ ግጥሚ ንዓይ ማለት፣ ኣብቲ ደቀቕቲ ኮለል ክንብል ንውዕል ስለ ዘለና ማለት እዩ። ሓፈሻዊ ልቢ ናጽነት ንዓይ ከምዚ ቡፌ ኩሉ ነገር ኣለዋ። ሰብ መመሪጹ ክወስድ ይኽእል እዩ። እቲ ብጣዕሚ ደስ ዝበለና ኣነ፣ እቲ ስፍሓት ናይ ጥበብ ዘድነቕኮ ማለት እዩ። ሳሚ ብኣኽናፍ ጥበብ ገይሩ ካብ ኣዳምን ሄዋንን ተበጊሱ ክሳብ እዚ መድረኽ ኣምጺና። ካብ ዓድና፣ ካብ ኤርትራ ኣልዒሉ ብኣኽናፍ ጥበብ ኣብሪሩ ኸዓ ኣብ ስደት ኣምጺና ማለት እዩ። ገሊኡ መጻሕፍቲ ወይ ኣብ ስደት ጥራይ ዝተደኮነ እቲ ምከናናት ይኾን፣ ወይ ገሊኡ ኸዓ ኣብ ኤርትራ ጥራይ ይኾን ዛንታ፣ ገለ እዩ። እዛ መጽሓፍ ሕጂ ኣብ ክልቲኡ ኣላ። በቃ ካብ ኤርትራ ጀሚራ ኣብዚ ተዕልበካ፣ ካብዚ ኣበጊሳ እንደገና ኸዓ ንኤርትራ ትመልሰካ። ስለዚ እቲ ደስ ዝበለኒ ንሱ እዩ። ኪንኡ ግን ናይ ሳሚ ደስ ዝበለኒ ኣብዛ መጽሓፍ ሰገጥ ዘይብል ባህላዊ፣ ማሕበራዊ፣ ፖለቲካዊ ነቐፌቱ ሰኒድዎ ኣሎ። በቃ ኣይግድሾን እዩ፣ ኬፍ ዝሃበኒ ማለት ከም ጸሓፊ። ብፍላይ ኣብቲ ባህላውን ፖለቲካውን ኣሎ። በቃ ትኽ ብትኽ ነቐፌቱ ዝሃቦ ካብቲ ደስ ዝበለኒ። ኪኖ እዚ ግን ምሻሎ ቃንዝኡ፣ ተስፍኡ፣ ስግኣቱ፣ ጠብላሕትኡ፣ ኣብ ሕብረተሰብ ኤርትራ ዘለዎ መግናሕቱ፣ ቅሬትኡ፣ ሕራንኡ፣ በቲ ሓደ ከዓ ፍቕሩ፣ ኣኽብሮቱ፣ ናፍቖቱ ነቲ ህዝቢ ክገልጽ ክኢሉ ኣሎ። ኣብዛ መጽሓፍ ልቢ ናጽነት እዚ ኩሉ ሒዛቶ ኣላ። እቲ ደስ ዝበለኒ ብፍሉይ እዛ መጽሓፍ ግን እቶም ግጥምታት፣ እቶም ዛንታታት ንዓይ ከም ጸጋይ ምስ ተወድኡ እዮም ዝጅምሩ ንዓይ። በቃ እቲ ብጣዕሚ ደስ ዝበለኒ ናይዛ መጽሓፍ ማለት እዩ። ኩሎም ዝበዝሑ ማለት እዩ። ይውድኦም ምሽ ገለ ነገር ሒዘ እየ ዝኸይድ። በቃ ይቕጽል ሽዑ ማለት እዩ። ሕጂ ዝዓበየ ብልጫ ንዓያ ናይዛ መጽሓፍ እሱ እዩ። ምስ ተወድኡ ዝቕጽሉ ወይ ዝጅምሩ ጽሑፋት ሓቒፋ ኣላ። ኪኖ እዚ ግን ኣብቲ ግጥምታት እንዳኣተና መታን ከነዕልል እዚ ኣኽለን መስለኒ። Thank you። ኣነ እውን ነመስግነካ ሓቢቢ፣ ፅቡቅ ጌርካ ገሊፅካለይ ማለት እዩ። ሳማ ሓወይ፣ እሳቶም ኣብቲ መፅሓፍ ዘለዎም ጦብላሕታ ክገልፁ ፀኒሖም፣ ንስኻ ከዓኒ ከም ኣዕሩኽ ከም ኣሕዋት ኣብዚ ጉዕዞ እዚ ዘሕለፍካዮ ዝኸፈልካዮ ዋጋ ንነዊሕ ዓመታት፣ ብፍላይ ከዓ ኖርወይ ካብ ትመፅእ መፅሓፍ ኢልካ ካብ ትሓስብ ብሰፊሑ ኣብ RTV ገሊፅካዮ ኣለኻ። ግን እዚ መዓልቲ እዚ ኮይኑ ምስቶም ብግጥምታቶም እትፈልጦም ኣብ ጋዜጣታት ይኹን ሬድዮታት ቲቪ ይኹን ሕጂ ከዓ ኣብቲ ሶሻል ሜድያ ብኣካል ብመፅሓፍ እንታይ ጦብላሕታ ኣለካ ንዓኻ? ኣብዚ ናተይ ኣብቲ ዝሓለፍክዎ ናይ መፅሓፍ ንምድላው ማለት ድያ ሲናይ? እዛ መዓልቲ ሲ ኮይኑ ሓሊፉ ክንደይ ነገር ሲ ኣብኡ ብዝርዝሩ ኣብቲ ናይ ውልቅኻ ክኣትዎ እቲ ዘሕለፍካዮ ነዚ ክትበፅሕ ግን በፂሑ ተወዲኡ ሲ ኣብዛ መዓልቲ ኮይና ሲ ምስቶም ንፈትዎም ሰባት ተራኺብካስ እንታይ ጦብላሕታ ኣለካ? እንታይ ደስ ዝብለካ? እንታይ ተሰሚዕካ ማለት እዩ? ከምዚ ኩሉ ሻዕ ዝብለሲ ሓደ ሓደ ግዜ ከምዚ ግምጥ ኢለስ እምበር ይፅሕፍ ደሎ ከየ ንምዃኑ ገለ ይብል እየ ኣነ። ምክንያቱ ንዝኾነ ዋላ ምሳኻ ክዕልል ከለኹ ዝተተፃሓፋይ ትፈልጦ ኢልካንስ ኣይፈልጦን። ዋላ ቅድም ኣቢለ ከዓ ክዕልለካ ፀኒሐ። ኩሎም ይፋለጡ ኣነ ደይፈልጦም ገለ ክብለካ ፀኒሐ ብኣካል ማለት እዩ። ብፅሕፈቶም ግን ትፈልጦም ኢኻ። ናይ ግርማይ ዮሃንስ ብመፅሓፉ እየ ፈሊጠዮ። ናይ ክብሮም ደሞዝ ብከምኡ፣ ፀግሽ ደማ ብመፅሓፉ እየ ፈሊጠዮ። ሕጂ ዝያዳ ብፍላይ ኣብቲ ናትካ ክሊ ዕድመ ደሎ ክፅሕፍ መፅሓፍ ገይሩ ገንታት ክትሪኦ ከለካ ከምዚ ሓደ ዓብይ መተባብዒ ወይ ሞቲቭ እዩ። ንስኻ ከማንሲ ኣብቲ ደረጃ እቲ ክትበፅሕ ከም ትኽእል ትኣምን ማለት እዩ። ኩሉ ብጥቕልሉ ክትሪኦ ከለካ ግን ሎማዓንቲ ማራ እዩ ደስ ዝብል። ምክንያቱ የቕንኣካ እዩ ምሽ ከምዚ ኣብቲ እምባሴራ ከምዚ ኣብ ሲነማ ኣዝመራ ከምዚ ኢልና ተኣኪብና ክንዕልል ንስኻ ከምኡ ኢኻ ንዓይ ተቕንኣና። ኣብ ሲነማ ኣዝመራ ከምዚ ኢልና እንዳሓከና ንዕልካስ ኣነ ኣብ ካሊእ እየ ትዕልል ነይረ። ሕጂ ንእስ ዝበለ ብኣሕዋት ተኸቢብካ ከተዕልል እሞ ካብ እዛ መፅሓፈይ ብዝኾነስ ዝያዳ ደስ ኢሉኒ። ፅቡቅ ጦብላሕታ ከዓ ክፈጥረለይ። Thank you። የቐንየለይ ሓቢቢ፣ ይግበአካ እዩ ማለት ዝፀዓረ ክሕጎስ ትደሊ ኢኻ፣ ምሽ ሓቀይ? ንክሕጎስ እዩ። ናይ ጥበብ ናይ ኤርትራ ብዓቢኡ እዞም ሰለስተ ቅድመይ ዘለዉ ሰለስቲኦም ዝኸፍልዎ ዋጋን መፅሓፍ ከፊሎም ስጋዕ ሕጂ እቲ ናይ መፅሓፍቲ ዋጋታት ኣይመለሰን። ናይ ኣእምሮ ይኹን ናይ መንፈስ ይኹን ናይ ኣካል ይኹን ናይ ገንዘብ ይኹን ማለት እዩ። So ደስ ይብል እዩ፣ ፅቡቅ ገሊፅካለይ። እስከ ክብሮማ እትወኒ ንእሽተይ ዕሙቐና እስከ። ሓንቲ ግን ከም መተሓሳሰቢ ኣብዚ ኣርባዕቴና ተራኺብና ክንዛረብ ከለና ኣነ ብውልቅና ንኣርባዕቴኹም ብዝተፈላለየ መንገዲ ይረኽበኩም እየ። ቀንዲ መምፅኢና እቲ ብቁኑዕ መንፈስ ፅቡቅ ስለ ዝኾነ ብዘይ ስክፍታ ርእይቶ ገለ ከይሃብና ሲ እዝን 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 ፅቡቅ እዝን እዝን ከዓኒ ከም ዝጎዲሉ፣ ምክንያቱ ኣብቲ መፅሓፍ ክቕፅል እዩ እሱ፣ ንሕና እውን ንመሃር ማለት እዩ። ስለዚ ክብሮማ እስከ ብገለ ብሓንቲ ግጥሚ ድዩ ኣቢልካ ዲኻ ብደስ ዝበለካ ድዩ ብድሌትካ ጌርካ እትው ኣብለና ሓደ። Thank you። ሕጂ ኣነ ኣብ ግጥሚ ስሱዕ ስለ ዝኾንኩ እቲ ግጥምታት ድሕር ኢልና ገለ ዝብል ክስታይ እዩ እዚ ማለት ዝበዝሐ ፓርቲ ሂብና ድሕር ኢልና ናብኡ ክንከይድ ዝብል እምነት እዩ ዘለኒ። ሕጂ ሾርት ስቶሪስ ን ሌጣ ፅሑፋት ኮይነን ኣብዚ ወሪደን ዘለዋ ብአን ጀሚርና ሽዑ ናብቲ ምስ ነጠርና ዕሙቕ ኢልና ደስ ዝብለኒ። ሕጂ በታ ቀዳመይቲ ዘላ፣ ባይ ዘ ወይ እዛ መፅሓፍ ናይ ክልቲኡ ሕንፋፅ ምዃና ንዓይ ደስ ኣይብለንን። ኦኬ። እዞም ተላዒሎም ዘለዉ ከምቲ ቀዲሙ ዝተገልፀ እቶም ዛዕባታት ኣዝዮም ዓበይቲ እዮም። ኣዝዮም ዓበይቲ ካብ ምዃኖም ዝተላዕለ እዚ ናፅነት ኣንባባይ ንምሕላው ገለ ንዝብሉ ነገራት ክሰማዓሎም ይኽእል እየ። ከም መፅሓፍ ስለ ዝተሰርሐት ድማ ዓቢ ክብርን ዓቢ ኣለኒ። ንግዜኡ ንኩሉ ነገሩ ዝሰውኦ ኣብዚ ብጣዕሚ እየ ዘኽብሮ። ካልእ እቶም ኣብዚ ተላዒሎም ዘለዉ ሓሳባት ብጣዕሚ ሕጂ በተን ቀዳሞት ክፋል ኢለ ዘለኹ ምርቃ በሰላ ልቢ እንተ ደኣ ኢልና፣ በሰላ ልቢ ሓንቲ ኣብ እቲ ሴቲንግ ኣብ ዓሰብ ኮይኑ ናይ ዓሰብ እቲ ገለ ኤቭሪቲንግ ከምዚ እቲ ኣዘንታዊ ንኩሉ ክፋላት እናርኣየካ ዝኸይድ ገለ እዩ። እቲ ሕመረት ናይታ ዛንታ ኣብ በይሉል ኣብ ሓደ ናይ ተሃድሶ ቦታ ትነብር ሄዋን ኢና ክንገልጽ ደሊና ዘለና። እዛ ሄዋን እዚኣ ንዓይ ሃብተ እያ። እዛ ኣብዚ ጽሑፍ ሰፊራ ዘላ ልክዕ ከምኡ ኣብ ክስታያ ዝበጽሕ ዝነበረ ናይ ማእሰርቲ ህይወት ከም ትፈልጥዎ ስለ ዝኾነ ምስ ተበለደ ፍሪዝ ኮይና ከምዚ ወዶ ወዶ ተቀይራ ዋላ እውን ድሕሪ ምውፃኣ ገለ ሕጂ ከም ክብሮም ናብ ውሽጠይ ናብ ሓንቲ ሲንግል ፍጻሜ ጠሚተ ክሪኣ ከለኹ እዚኣ ንብዙሓት ንገሊኦም ዓርኮም፣ ንገሊኦም ኣፍቃሪቶም፣ ንገሊኦም ጎረቤቶም እቶም ዝረኣይዋ ከም በዓል እቲ ኣዘንታዊ ሳሚ ኣብቲ ዛንታ ዘሎ ድማኒ ንሓንቲ ዝረኣይዋ ዝፈልጡ ንዓይ ከም ክብሮም እንተዝሪኣ እዛ ዛንታ እቲ መንፅረ ዛንታ ብኣስቴር ኮይኑ ነፍሲ ወከፍ ፍሕሶታት ክሪኤሉ ደስ ምበለኒ። እዚ ማለተይ እንታይ እየ ዝብል ዘለኹ? እታ ዛንታ በቲ መፂኣቶ ዘላ ሕማቕ ኣይኮን፣ በቲ ኣነ ክሪኦ ዝኽእል ዓይኒ ፍልልይና ፅባቐና እዩ ንዓይ። ፍልልይና ፅባቐና ስለ ዝኾነ ብዓይኒ ደራሲ እሱ ኮይኑ ኣነ እንተዝሪኦ ወይ ብናተይ ዓይኒ እንተዝፍተን ነይሩ ግን ኣነ ኣይምገስኩን ዘለዉ ዝርዝራት። እቶም ኣብኡ ዘለዉ ዝርዝራት ተሪፎም ነፍሲ ወከፍ ፈትላ ሓሳባት ልክዕ ምስ ምቁራፅ ፀጉራ ዘሎ ስጋኣ ዝቁረፁ ናይ ውሽጣ መንፈስ ብድሕሪኡ ነቲ ዝተቆርፀ መሊሳ ከምዚ ባዲ ነገር ቁርፅ ኣቢልካ ናብ ከም ብሓድሽ ክስታይ ክትገብሮ ከለኻ ክትትከኦ ከለኻ ካልእ ዘይትፈልጦ ዝነበረት ሓሳባት ገለ እዩ። Which is ኣብቲ ተጠቂሙሉ ዘሎ ዝበሉኒ ምስ ሓደ ዘይፈልጦ ስታይል ኣላልዮምኒ ገለ እያ ትብል። ሕጂ እቲ ዘይትፈልጦ ስታይል ንክትላ ትፈልጦ ቁስሊ ተደመሮ ንመጻኢኣ ብመልክዕ ዕድሜኣ ገለ ኣብኣ ጥራይ ኣተኪሩ እንተዝፀሓፍ ኣስቴር እትብል ካራክተር እንተዝኸይድ ደስ ምበለኒ። ካልእ ኣብ ዓዲ ተስፋ ዘሎ ሌሎች ኩላትና ንፈልጦ ዋላ ቅጫ ትፈልጦ ኢኻ። እቲ ናይ እቲ ዛንታ ኣብ መፅሓፍ ቅዱስ ዘሎ ናይ ኣቤልን ቃኤልን ገለ ተጠቕመሉ ኣገባብ ናይ ልእልቲ ገብርኤል ገለ ክስታይ ንምባል ዝምድና ይርቱዕ ምስ ዓዲ ተስፋን ምስ ዓዲ እቶም ጎመራን እንደገና ልዕልቲ ገብርኤል ንምድሓን ዝተገብረ ምንቅስቃስ እዚኦም ኩሎም ተደሚሮም ነቲ ህልው ኩነታት ካብ መጀመርትኡ እታ ኤርትራ ትበሃል ሃገር ክትመፅእ ከላ ካብ መሰረቱ ጀሚሩ በቃ ከምዚ ፅቡቅ ኣገላልፃ ብዝኾነ እንደገና ኣብኡ ከዓስ ዝጥቀመሎም ቃላት ቀረደኛ መስሒ ገለ ዝብሉ ከምዚ ክንዓብየሎም ዘለና ማለት እዩ። ሶ ብጣዕሚ ሎኒ ኣገላልፃታት ገለ ኣብታ ክስታይ ነይሩ ማለት እዩ። ድሓር እታ ትሕምመካ እያ ትመፅእ። እታ ቢቕ ሕጂ ናይ ብዙሓት ዛንታ እዩ። ኩሉ ሰብ ዳርጋ ኣብታ ክስታይ ይውህድ። ዓይነቱን ኩነታቱን እንተዘይተፈላለዩ ብዙሓት ኤርትራውያን ዝጾረት ዛንታ እያ። ሕጂ እታ ብዙሓት ኤርትራውያን ዝጾረት ዛንታ ካብተን ዝለዓለ ክስታይ ዝሓዛ ኮይና፣ ይኹን እምበር ከመይ ክትከውን፣ ከመይ እንተትኸውን ፈተኹ ኣነ፣ ከምዚ ብቐዳማይ ኣካል ትዝንቶ እሞ፣ ብቐዳማይ ኣካል ተዘንትያ ወይ እቲ ቢንያም እንተዘዘንትዋ፣ ኦፍ ኮርስ፣ እቲ ሓደ ፈሊጠ ኩሉ እዩ ዘዘንቱ ዘለዉ። ንሱ ወፂኡ ብቐዳማይ ኣካል እንተትዝንቶ ብጣዕሚ ደስ ምበለኒ። ካልእ ከም ዘላቶ ኮይና እውን፣ ንኣብነት ቢንያም፣ እዚ ሰሚር ስኒ ቢንያም ሽጋራ በንጻሩ ከዓ ቢንያም ጥራሕ እግሩ ናብቲ እንዳ ድኳን ንበሎ ረሲት ንምግዛእ ዝገብሮ ናይ ቴሌፎን ሸቕላ። ዝገብሮ ጥራሕ እግሩ ምህላው ሳብኡ ምስ በፅሐ እዩ ዘብሎ፣ which is ብጣዕሚ ፋንታስቲክ ገለ። በንጻሩ ግን ከክንዲ ሰሚር እንካ ሽጋራ ዝብሎ ሰሚር ክንድኡ ኣይቁንዞ፣ ዋላ እኳ ዝቁንዞ ይኹን ክንዲ ቢንያም ግን ኣይቁንዞን እዩ። ቢንያም ሕጂ እታ ሽጋራ ባዕሉ ክወስዳ ከሎ ድምፂ ናይ ራሄል ክሰምዕ ከሎ ዝብሎ ሓፍን ኮፍን ገለ ከምዚ ፊገራቲቭ ላንጉጅ ብዝኾነ እንተበለኒ፣ ምናልባት ክስታይ ከየንውሕ፣ ያ እሶም እዮም እቶም ዝበልኮም እቶም ፍጻሜታት ብስምዒታት እንተዝግለጹ ካብ ቃላት ወፃኢ ሲ እቶም ስምዒታት ብቃላት እንተዝግለጹ ዓቢ ክስታይ ነይሩ። እተን ክልተ ሃገራት ናብ ትብል እንተኸይድና ድማ በቃ እቲ ኣብቲ ሳሎን ዘሎ ኮፍ ምስ በለስ ኣነ ነው ኣነ ብዛዕባ ዝመፀሉ ዓዲ ብዛዕባ ባይዘወይ እታ ኣገላልፃ ማራ ካብ ዝፈተኾን ክስታት ገለ ክልተ ሃገራት ኣብ ሓደ ዳስ ማለት እዩ። ኣብቲ ሳሎን ኮፍ ኢሉ ግን I don't give a shit በቃ ንሱ ናብ ክስታይ መፂኡ ብዛዕባ ኣብ ገለቲ ኣብኡ ዘሎ ኣዘንታዊ ገለ ኣይምደለኹን እምበሺ እቲ ክስታይ እንዳ ቴሌቭዥን እንዳረኣየ ስለ ዝጀመረካ ኣብ መንጎ ዙርያሲ ሓጠቕ ዝብሎ ሰብ ክርኢ ካብቶም ክልተ ዓይነት ህዝቢ እንዲ ዝርኢ። እቶም ክልተ ዓይነት ህዝቢ ግን ብኣካል ይሪኦም ስለ ዘሎ at the same point of time እዩ ዝሪኦም። ስለዚ ነቲ እናረኣየ ከሎ ምስኡ ከኣስ የብሎ ዝፅም ኢሉ ገለ ኢሉ እንተዝጅምረለይ ሽዑ ገለ ናቱ ሬላቲቭ ወይ ዘመድ ኮይኑ እንተዝፀንሐኒ፣ ብጣዕሚ ደስኒ። ካልእ ናብተን፣ ማለት ግዜ ንምቁጣብ እየ ብጣዕሚ ከሕፅሮ ዝፍትን ዘለኹ። ገንዘብ እምነትን እቲ ሽሻይ ሓጎስ ሽሻይ ተስፋይ ገለ ኢሎምሲ ከምዚ፣ ዓርከይ ወይ ፈላጢ ካብ ትብሎ ሰብሲ ዘሎ ምትንኳላት ገለስ ከምዚ እሞ ድማ እቲ ኣብ ናይ ፍልጠት ኣቐሚጠዮ ኣለኹ ትብሎ ጸጋኻ ወይ ክስቶኻ ከምዚ ኣብ ሑፃ ኢኻ ትስርቶ እንተ ኣብ ክፋት ኮይኑ ገለ ኤካሳ እታ እንታይ ይበሃል ማለት እዩ። ድሓር ኣብተን ሌጣ ጽሑፋት ገለ ክንከይድ ከለና ጽባሕና ከሎ ምስቶም ምስ እስራኤላውያን ኣዛሚዱ ነቲ ኤርትራዊ ዛንታ ዝፈጥሮ ሓቂ ብጣዕሚ እዩ ጽቡቕ። ብኣእምሮኻ ዲኻ ትሓስብ ገለ እናበልካ፣ በቃ ምሳኻ ብቐጥታ ዝዛረበካ ዘሎ እዩ ዝመስለካ። ከምዚ ይብድሃካ እዩ ንዓኻ። እንዳንበብካዮስ ይብድሃካ እዩ ንዓኻ። ትዕዝብቲ ሎሚ እዛ ኣብ ነፍሲ ወከፍና ከምዚ ኣምላኽ መስገን ኣብዚ ብዛዕባ ጥበብን ዛንታ ጥበብን እቲ ዝኮሳተር ወይ ድማ እቲ ሕማቕ ዘውር ሰብ ጥራይ ዘይኮነስ ገለ ነገር ዝደልዩ ኣእምሮኦም ኣብ ሓደ ኮንዶ ኾን ይሓይሽ ዶ ናብ ዝበሃል ቋንቋ ከውርድዎ ዝደልዩ መንእሰያት ምህላዎም ዘርኢ መደብ ስለ ዝኾነ thank you። ምኽንያቱ ሲ ሰብ ግዜኡ ክቡር ግዜኡ ኣብ ኣዝዩ ሕሱር ነገር እውን የውዕሎ ኣሎ ኣብዚ እዋን እዚ። ስለዚ እዚኣ ትዕዝብቲ እያ። እተን ክልተ ክፍሊ ዘሰይ ማለት እዩ። እታ ሰላጣ ገሃነም ከዓ በቃ እቲ ኩሉ ኤርትራዊ መንእሰይ ተሰኪምዋ ዘሎ በሰላ ገለ እያ። እንታይ ኣፈላለ ሕጂ እቲ ጥበባዊ ክስተያ ማለት እዩ። ሰላጣ ኢሉ ፀዊዕዎም ክኸውን ይኽእል፣ ዘይክኸውን እውን ይኽእል እዩ። ንዓታ ወዲ ከልቢ እናበለ እውን ፀዊዕዎ ክኸውን ይኽእል እዩ። ክስታይ ግን ሰላጣ ገሃነምሲ፣ ምሳሕ የለን። ምሳሕ፣ ተመስገን ንበስመ ኣብ ኣብ ትቕሎ እዋን ወይ ማዕረ ኣብ ዝኾናሉ እዋን ስኒ ሰላጣ ተባሂልካ ተኣኪብካ ገለ ክስታይ ክመጽእ ብጣዕሚ ክስታይ ዝኸውን እዩ። ዳሕተን ምታት እንተ ደኣ ተመሊስና ማለት እዩ። ካብተን ዝመሰጣኒ እቲ ግጥምታት ሒዝዎ ዘሎ ዛዕባታት ገለ ብጣዕሚ ደስ ኢሉኒ። ዋላ ካብኡ ኣጸቢቑ ክዓቢ ዝደሊ ይኹን ሓደ ፍሉይ ነገር ኣሎ ኣብቲ ግጥምታት። እሱ ከዓ እንታይ እዩ? ፅብቕቲ ክብሮም ባዕልኻ ኣምፂኻ ነዊሕ ግጥሚ እየ ዝፅሕፍ። ኣብኣ ጠጠው ከብለካ ብፅቡቕ ኣምፂኻ ባዕልኻ በቶም ናይ ሓፀርቲ ወይ ከዓ እቶም ሓፀርቲ ፅሑፋት ብኦም ፅቡቕ ተንቲንካለይ ናብ ግጥሚ ከምዚ ቅድሚ ምስጋርካ ከሕፅረልና ምእንታን ንግዜ ግርማይ ካብኦም ዘለዎ ጦብላሕታ ይንገረኒ እሞ ሽዑ ፀጋይ ይንገረኒ፣ ሽዑ ናብቶም ግጥሚ ክንከይድ። Thank you ክብሮማ። እንዲያሞ ግርማይ ሓወይ፣ ኣብቶም ክንብሎም ዝፀናሕና ፅሑፋት ኣብኣቶም እንታይ ርእይቶ ኣለካ ካብቲ ግጥሚ ወፃኢ ማለት እዩ? ወሕጂ ከምዚ I don't know ክብሮም ናይ ናሬሽን ናይ ተደመሮ ናይ ኤግዛጀሬሽን ታሽሙ ገይሩስ ኣውፂእኒ ፀኒሑ መስለኒ። ምናልባት እንድዒ ገሊአን ሰብ ብዛዕባ ዘይፈልጠን ፅሑፋት ድዩ ዝብል ዘሎ እውን እብል እየ። ሕጂ ቁሩብ እኸይድ ኣለኹ ናብ ነቐፌታ ገፀይ። ነቐፌታ ሕጂ ፖዘቲቭን ነጋቲቭን ግን ከመይ እዩ፣ እቲ ምድንጋፅ ካልእ እዩ። ምድንጋፅ ካልእ እዩ። እቲ ልብኻ ዝትንክፈካ፣ ልብኻ ዝበልዓካ፣ ስምዒትካ ዝትንክፈካ ገለ፣ ኦኬ፣ ቢቕ ምናልባት እታ ጓል ስእሊ ኣለና ዶ እዩ? ካራክተራይዜሽን ሲ ከመይ ስእሊ ኣለና ዶ? ኣነ ሕጂ ናይ ቢቕ ስእሊ የብለይን ኣብ ርእሰይ። ምክንያቱ ብዝፈኾሰ ኣገባብ እያ ኮፍ ኢላ ዘላ እታ ፅሕፍቲ። ሕጂ ኣብቲ ጥበብ ኣቲና ኢና ዝያዳ ክንዛረብ ዝሓሸ ኮይኑ ዝስምዓኒ። እቲ ትንክፈካ፣ እዎ ናይ ብሓቂ ትንክፈካ። እዛ በሰላ እንታይ እያ ትብል ክትብላ ዝፀናሕኻ፣ እታ ጓል ርእሳ ተቆሪፃ ገለ ግን ተነጊሩኒ፣ ኣንቢቤስ ነጊሩኒ፣ የላን ግን ኣብ ርእሰይ እዛ ሰብ እዚኣ። ስእሊ ኣይገደፈለይን። ሕጂ ክልተ ነገር ኢና ክንሓስብ ዘለና። እዛ ፅሕፍቲ እዚኣ ብዛዕባ መን እያ ትዛረብ ዘላ? ብዛዕባ እታ ጓል ወይስ ብዛዕባ ዓሰብ? ሕጂ ንሓዲኤን ሒዙ ኣብ ሓደ ቦታ፣ ኣብ ሓደ ምዕራፍ ከብፅሓና እየ ዝፅበይ እምበር፣ ብዛዕባ ዓሰብ ጀሚሩ ኣብ መወዳእታ ብዛዕባ እታ ጓል፣ እሞ ከዓ እታ ርእስቲ፣ እታ ቀንዲ መልእኽቲ ከዓ ብዛዕባ እታ ጓል እያ ከም ዝረኣኽዋ። ግን ብጭላፍ መንገዲ፣ ብንእሽተይ መንገዲ እያ ኮፍ ኢላ ዘላ። ሕጂ እንታይ እዩ፣ ከምቲ ኣቐዲመ ዝበልክዎ፣ ከክንዲ ገለ ዝኾኑ ሓሳባት እዮም ኮፍ ኢሎም ዘለዉ ኣብዛ መፅሓፍ እዚኣ። ሕጂ ኣብ ኣበሃህላ መልእኽቲ ኣሎ፣ ኣብ ኣለኣእኻ ከመይ ኣለና፣ ከመይ ኣሎ ኣብ ኣለኣእኻ ኢና ዝያዳ ክንዕምቆ ከም መፅሓፍ መጠን እዚ ክንትንትኖ ወይ ክንመዝኖ ዘለና ዝብል ሓሳብ እዩ ዘለና ኣነ። ስለዚ ቢቕ ካብዘን ፅሑፋት ኣብዛ መፅሓፍ ዘለዋ ኣብ መወዳእታ ዝሰርዓ እያ። ቅድሚኣ እዛ ናይ ኣስቴር ጉዳይ፣ ምክንያቱ የለዋን ከም ስእሊ፣ ከም ካራክተርስ ገለሲ ኣብ ርእሰይ ከም ስእሊ ኣይተቐመጣለይን። ሕጂ ናብ ነጋቲቭ ገፀ እየ ዝነቅፍ ዘለኹ፣ ግን ኣብቲ ፅባቐ ዘሎ ጉድለት እየ ዝትንክፍ ዘለኹ። ምክንያቱ ዝያዳ ክፅብቓለይ ከምዝን ከምዝን ወሲኸን ዝያዳ ምፀበቓ ሼር ተንገብሮ ኩላትና፣ ንኣብነት ብዙሓት ሰባት ሼር ተዝገብርዎ ሓሓሳቦም ሂቦም ክንዲ ገለ ምኾነትልና እሞ ዝያዳ ምፀበቐትልና። እቲ ህርፋን እዩ ሕጂ፣ እቲ ህርፋን እዩ ሕጂ ከምኡ ዘዛርበና ዘሎ እምበር፣ ዜሮ ክረዲት ንምሃብ ዝኣክል ኣይኮነን። እታ ደስ ዝበለትኒ ፅሕፍቲ ካብዘን ኩላተን ኣነ እንታይ እያ፣ ፅባሕና። ምክንያቱ ፅብቕቲ ኣላ ዋላ መልእኽቲ ከማን። ምክንያቱ ህዝበ እስራኤል ከይዶም ከይዶም ፋሕ ብትን ኢሎም ኣብ መወዳእታ ግን ተመሊሶም ኣመላልስኦም ንገለ ብሕፅር ዝበለ ኣገባባት ሓራይ ኮፍ ኣቢሎም ናባና ዝተኮረ መልእኽቲ ከዓ ፅቡቕ እቲ መልእኽቲ ወይ ኣለኣእኻታት ኣሎ። ሕጂ ብጥበብ መንገዲ ከመይ ተቐሚጠን ኣለዋ ብዝያዳ ካብ ናብ ስምዒትና ተንኪፈናና ገለ ካብ ምባል ዝብል ሓሳብ ኣለኒ። ብሓፈሻ ከምዚ ይመስል እቲ ኣብዚ ፅሑፋት ዘሎ ስታይ ማለት እዩ። እቲ ጦብላሕታይ። ስለዚ ኣብ መወዳእታ ዝሰርዐን በዓል ቢቕ እየን ኣብ ርእሰይ ስለ ዘየለዋ ኣብ ቅድሚት ዝሰርዓ ከዓ እታ ፅባሕና ትብል እያ። ስለዚ ብከምዚ መንገዲ ይርእየን ኣነ ነዘን ስዲ ፅሑፋት እዚኣተን ቅድሚ ናብ ሓቢቢ ፅቡቕ ጌርካ ገሊፅካልና። ጸጊሸይ ናባኻ ኢና ሓቢቢ። ኣነ እንታይ እዩ ቅሩብ ፍለይ ዝበለ ርእየት እዩ ዘለና ኣብዚ ንዕሎ ዘለና። ኣብ ሓደ ዝተወደአ መጽሓፍ ኢና ንዕልል ዘለና። ሕጂ ንብሕጂ ሳሚ ካልኣይ መጽሓፍ ክጽሕፍ ከሎ ወይ ንዕና ከዓ ክንጽሕፍ ከለና ካብዚ ዘሎ ጽባቐን ሕመቕን እንታይ ንወስድ ክብል እየ ዝደሊ ኣነ ማለት እዩ። ምኽንያቱ እዛ ዛንታ እዚኣስ ከምዚ ክትከውን የብላን ኣይብልን ኣነ። ሕጂ ኦልሬዲ መጽሓፍ እዩ፣ ዝተሓትመ ነገር እዩ። ሕጂ ከምዚ ዓንተ ወይ እንታይ ኢለ ነይረ ክንጅምር ከለና፣ ኣነ እቲ ደስ ዝበለኒ ኣብቲ ዛንታታት ዘሎ፣ ኣብዚ ዛንታ ዘሎ እቲ ብልጭኡ እቶም ዛንታ ምስ ተወድኡ ይቕጽሉ እዮም ንዓይ ማለት እዩ። ከም ጸጋይ ዋላ እታ ጓል እንታይ ገይርዋ ክኸውን ምስ ወሰዳ እቲ ሓላው እሱር በቃ ትቕጽል እያ ምሳይ ምስ ተወድአ። እቲ ኣብ ሳሎን ኮፍ ዝበለ ሃጽ ዝበለ ብስእለ ኣእምሮ ወይ ብዝኽሪ ተጸፊዑ ወይ ነፊሩ ብኣኽናፍ ዝኽሪ ንዓዱ ዝተመልሰ ይቕጽል እዩ ምሳይ። ዋላ እቲ ተስፋ እኳ እንተሎ ኣብኡ በቃ ሕጉስ እዩ ዝብል፣ I don't know ሓቀኛ ፍሽኽታ ድዩ ወላ ገለ እርግጠኛ ኮንኩ፣ ግን እሱ ኸ ይቕጽል እዩ። ቢቕ ንባዕሉ እንታይ ኮይኑ ኮን ኣፍቃሪ በዚታት በቃ ሕጂ እሱ እዩ እቲ ንዓይ ደስ ዝብለኒ። ዛንታ እንድሕር ምስ ተወድአ፣ እንድሕር ተወዲኣ ንዓይ ወላ ሓደ ኣይኮነን ማለት እዩ። ይቕጽሉ ዶ እቶም ካራክተርስ፣ እቶም ጠባያት ምሳይ ኣዕሩኽተይ ይኾን ዶ፣ የዕልሎም ዶ፣ በይነይ ወክ ክገብር ከለኹ ገለ እዩ ንዓይ ዘገድሰኒ ማለት እዩ። ስለዚ ኣብኡ ኣሎ ይቕጽል እቲ ዛንታ ንዓይ ማለት እዩ። ኪኑ እቶም ልሉያት እዮም እቶም ጠባያት ከምዚ በቃ ይረኣዩ እኳ እዮም። እቲ ሳሎን ኮፍ ዝበለ እታ ጥንስቲ ካራክተር ብፍላይ ሲ ኣብዚኣ እንታይ እዩ ከምዚ ምስ ግርሜሶ ዘይሰማምዓላ ምስ ከባሪ ዝሰማምዓላ ሓደ ዛንታ ናይ ብሓቂ እንድሕር ከምዚ ዘይተንኪፍኒ ንዓይ ወይ እንድሕር ከምዚ ምሻሎ ሓንቲ ነብሰ ጾር እንድሕር ኣብ ባሕሪ ትጥሕል ኣላ ኮይና ሃለው እንዳባለት ምስቲ ኣፍቃሪኣ ከምዚ ምሽ ክትግፈኒ ዘይክእል ተኮይኑ ኣየመነንን ኣሎ ማለት ኣይጠሓለትን ንዓይ ማለት እዩ። ሕጂ እታ ቢቕ ምሳይ ከይደ እያ ንዓይ። ብኣንጻሩ ኣብታ ናይ ግርሜሶ ዘይተቐበልኩ ከዓኒ ኣብታ ናይ እስራኤል ህዝቢ እስራኤል ከዓ ከምዚ ብጣዕሚ ጉያ እዩ ንዓይ ማለት እዩ። ኣዝዩ መጽናዕቲ ዘድልዮ ኣዝዩ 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 ገፊሕ ኣርእስቲ እዩ ኣብኡ ማለት እዩ። ሓፈሻዊ ግን ከምዚ ኣጽቢበ ቅርጺ ከትሕዞ ኣብቲ ዛንታታት ዘለኒ ጦብላሕታ እቲ ዛንትኡ እቲ ብቕዓት ቋንቋ ናይ ጸሓፊ ብጣዕሚ ዝነኣድ እዩ። ኣገላልጽኡ ናብቲ ቦታ ዛንታ ናይ ምውሳድ ሓይሉ ይወስደኒ ነይሩ። እቲ ሰላጣ ገሃነምሲ በቃ ኣብቲ እንታይ ዝብሎም ኣብኡ ዝሓረሩ ኩዕሾ መስሉ ይብሎም ነቶም ናይ ደንከል ኣእማን። እቲ ሓይሊ ኣገላልጽኡ ናይ ቋንቋ ትግርኛ ሃብቱ እቲ ስእላዊ ኣገላልጽኡ እቲ ፊገራቲቭ ኤክስፕሬሽንስ ብጣዕሚ ማለት እዩ። ኣነ ኮምፕሊትሊ ዘይተቐበልኮ ግን ንብሕጂ ክኸውን ኣነ ከም ተራ ሰብ እየ ዝብል ዘለኹ ሕጂ ግን ኣብዛ መጽሓፍ ግጥሚ በይኑ ክቐውም እዩ ደስ ዝብለና እዩ። ወላ ሓደ ግጥሚ ሲ ባላ መደገፍቲ ኣየድልዮን እዩ። እዞም ዛንታ እዚኦም ኣብዛ መጽሓፍ ምስ ግጥሚ ክሕወሱ ኮምፕሊትሊ እቲ ደስ ዘይበለኒ ዘይመሰጠኒ ንዓይ ማለት እዩ። ምክንያቱ ግጥሚ ባላ ኣየድልዮን፣ ዛንታ እውን ከምኡ በይኑ ክቐውም ግብኦ ነይሩ። ስለዚ እዚኦም ምሕዋሶም እቲ ከም ዘይፈተኽዎ ኣነ ከም መጽሓፍ ማለት ምክንያቱ ነቲ ግጥሚ ቁሩብ ክሳይ ገብሮ እቲ ዛንታታ ኣብኡ ጌርካ ማለት ግጥሚ በይኑ ክቐውምሲ ወላ ሓደ ጸገም የብሉ። ክቆሙ ዝኽእሉ ግጥምታት እዮም ከዓ ነይሮም። በይኖም ኣብ ሓንቲ መጽሓፍ ናይ መጽሓፍ ግጥሚ ክኾኑ ዝኽእሉ ግጥምታት ነይሮም። እቶም ዛንታ ንምንታይ ኣትዮም ወላ ሓደ ከምዚ ንዓይ ኣገዳስነቶም ኣይረኣየና ኣብኡ ምእታዎም ማለት እዩ። ኪኖቲ ከም ዛንታት ማለት እዩ። ብድሕሪኡ the same ንዓይ ዘይተዋሕጠለይ ከዓኒ እቶም ዛንታታት ምትሕንፋጾም ገሊኦም ሓፂር ዛንታ ጀነር መስሉ፣ ገሊኦም ደረቕ ሌጣ ኣርቲክል እዮም፣ ገሊኦም ከዓ ደያሪ እዮም። እዚኦም ንባዕሎም ከዓ ተሓናፊፆም። መጀመርያ ግጥምን ሓፂር ዛንታን ተሓዊሱ፣ እንደገና ኣብቶም ግጥምታት እቶም ዛንታት ከዓ ተሓዊሶም ማለት እዩ። እቶም ዛንታት ከም ዛንታ ግን ኣዝዩ በቃ ምሽ ደስ ዝብል ዛንታ፣ ዓሚቕ ዛንታ፣ ዛንታ እዩ። ከም ኤርትራዊ ዛንታ ኩሉ ኣለዉ፣ ሓቂፎም ኣለዉ፣ ወላ እቲ ኣገላልፃ ዝበልናይ ማለት እዩ። ሕጂ ተሓናፊፆም ኣይ ሓፂር ዛንታ ክብሎም ኣይ ደያሪ ክብሎ፣ ምክንያቱ ደያሪ ኣለዉ፣ ሓፂር ዛንታ ዝመስሉ ኣለዉ፣ ሓፂር ዛንታ ዘይኮኑ። ኣብዚ ሕጂ ምስ ግርሜሶ ሰማማዕ ማለት እዩ። ሓፂር ዛንታ ክኸውን እንተኮይኑ ብውሕዱ እቲ elements of short story፣ እቲ ባእታታት ሓፂር ዛንታ እቶም ኣርባዕተ ብውሕዱ ክህልው ይግብኦም። ምሻለ ብውሕዱ እቲ ግርጭት ዝበሃል፣ እቲ ካራክተራይዜሽን፣ ጠባያት ገፀ ባህርያት፣ ብከና፣ እቲ ፕሎት ገለ። ሕጂ እሱ ኣብ ብምሉኦም እቶም ዛንታታት ጉያ ኣሎ። ሕጂ ብጣዕሚ በቃ ደራሲ ይጎይ፣ ብፍላይ ኣብዚ ናይ እስራኤልን ናትና ህዝብን ከመሳስሎ ከሎ ሓደ ገጅፍ ኣርእስቲ መፅናዕቲ የሎ፣ ጉያ ጉያ እዩ ማለት እዩ። ወላ ኣብቲ ቢቕ እውን ጉያ ኣሎ፣ በቃ ናብቲ መልእኽቱ ጥራይ ዝጎይ። ዓዲ ተስፋ ንባዕሉ ኣብኡ ዘሎ ውክልና፣ ኣብኡ ዘሎ ኣገላልፃታት ብጣዕሚ ካብ ዝመሰጠኒ ተኣምር ነገር ማለት እዩ። ብፍላይ እቲ ውክልና፣ እቲ ይርትዕ በሎ፣ ኩሎም ኣብኡ ዘለዉ እቲ ውክልና፣ እቲ ኣገላልፅኡ ገለ ከም ዛንታ ብዓይኒ ጥበብ ብሾርት ስቶሪ ክሪኣ ተኮይነ፣ እሳ ሕጂ ሾርት ስቶሪ ይኮነት ንዓይ። ምክንያቱ ምፅእ ኢላ በቃ ከምዚ የለን፣ እቲ ግርጭት ምክንያታዊ ይኮነን፣ ኣየርእየካን እንኮላይ። ሕጂ እቲ ምትሕንፋፅ እዩ እቲ ዝዓበየ፣ ከም ነቐፌታ ኣነ ኣብዚ ከቕርቦ ዝደሊ ዋላ ንብሕጂ ወይ ሾርት ስቶሪ ክትፅሕፍ ተኾንካ ናይ በይኑ ሾርት ስቶሪ ጥራይ ሓፂር ዛንታት እሞ እቲ ሓፂር ዛንታ ከም ሓፂር ዛንታ ብውሕዱ እቶም ኣርባዕተ ሓሙሽተ ዝበሃሉ መሰረታውያን ባእታታት ሓፂር ዛንታ ዘማልአ ክኸውን ደስ ዝብለኒ። እዚ ዳያሪ ጥራይ ተኮይኑ ከዓ ናይ ዳያሪ ከዓ በይኑ፣ ደረቕ ሌጣ ኣርቲክል ተኮይኑ ከዓ ከምኡ። እዚ ምትሕንፋፆም ኣይፈተኽዎን ኣነ ማለት እዩ። ከም ዛንታታት፣ ከም ኣገላልፃ፣ ከም ብቕዓት ቋንቋ፣ ከም ናይ ስእለ ኣእምሮ ሓይሊ፣ ናብቲ ቦታ ፍፃሜ፣ ናብቲ ሰቲንግ ምውሳድ ዘለዎ ብቕዓት ደራሲ ግን ብጣዕሚ ካብ ዝመሰጠኒ ነገር እዩ። ቀፂልና ካብቲ ካልእ ክንርኢ ንኽእልና። ናይ ሕጂ ግን ነዚ መስል ኣብቶም ዛንታ ዘለኒ ጠብላሕታ፣ እቲ ብፍሉይ ኣብዚኣ ምስ ከባሪ እምበር ከምዚ ንዓይ ብዓይነይ ዝረኣኽዋ፣ ብዓይኒ ከባሪ ዘይረኣኽዋ፣ እቲ ኣብ ሳሎን ኮፍ ዝበለ ከባሪ ኣነ ንዓይ እንታይ ተራእይኒ፣ ክኸይድ እምበር ኣለዎ፣ ብዝኽሪ እምበር ሃፅ ክብል ኣለዎ። ናይ ብሓቂ እቲ ዝኽሪ ከምቲ ዝገበሮ ነቲ ካራክተር እንድሕር ክኸውን ኮይኑ፣ እቶም ሰባት ዝሞቱ፣ እታ ዝተሰውእዋ፣ እቶም ገለ ብምሉኦም ክረኣይዎ ተኮይኖም ኣብ ስክሪን ሓደ ሰብ ክረኣዮ ኣይድልዮን እዩ። እንድሕር ሓደ ሰብ ኣብቲ ስክሪን ተራእይዎ ንቤተሰቡ ዝመስል ገለ ግን ሓይሊ እቲ ዝኽሪ ይፈኩስ እዩ ዘሎ፣ ሓይሊ እቲ ናፍቆቱ ይፈኩስ እዩ ዘሎ። ስለዚ እቲ ሓይሊ ናፍቆቱ፣ ሓይሊ ዝኽሩ፣ ሓይሊ ስደቱ ናይ ብሓቂ ሓያል ምዃኑ ከእምነና ተኮይኑ ሃፅ ክብል ኣለዎ እምበር ብዝኽሪ ስእልስ ኣየድልዮን እዩ ማለት እዩ ንዓይ። Thank you። ብጣዕሚ ዘመስግነካ ፀጋይ ሓወይ። ብሓፈሽኡ ካ ኩላትኩም መስመሩ ዝሓለወ ናይ ጥበብ ዝተዳለወ መኣዲ ብጥበባውያን ክብላዕ እንከሎ ኢለ እየ ዝገልፆ ኣነ እዚ ናይ ሎማዓንቲ ርክብና። ሳሚ ንዓኻ ክበካ ኣብ ብሓፈሽኡ ሳሚ ምቕላዕታ ኩዕሾ ብኣይ ከሕልፈሉ በዚ ቀርብ። ሕልፈሉ። እንታይ እስኪ ኩላትና በበይና ስለ ዝኾንና በበይኑ ርድኢታትን በበይኑ ስምዒታትን ክህልወና ንቡር እዩ። ሕጂ ኣነ ንእግረ መንገደይ ብሓፈሻ ኣብቲ ዛንታ እንታይ እየ ክርኢ ፈቲነ፣ እቲ ኣብኡ ዘሎ ኣዘንታዊ ክፋል ብመንፅር ዓይኒ ናተና፣ ብመንፅር ዓይኒ ናይ ክብሮም ኣብታ ክልተ ሃገራት ኣብ ሓደ ዳስ ዘይፈተኽዎ ኣነ እቲ ከምዚ ብቐዳማይ ኣካል ኣዘንታዊ ገለ እንድያ ክትከይድ ትፍትን። ሕጂ ብዛዕባ ብኡ ፈተና ካብቲ ከባቢ ምርሓቑ ገለ ብጣዕሚ ዘሕረቐኒ ነገራት ገለ ማለት እዩ። ኣብታ ክስታይ ኣብታ ብመንፅሩ እቲ ዝፈተኽዎ ከዓ ኖርማልስ ከምዚ ሃንደበሰ ኣብ ሓደ ገዛ ሳሎን እዩ ዘጀምረካ ነው። ኣብኡ ምስ ጀመርካ እቶም ኣብኡ ዘሎ ናይ ብሓቂ ነቲ ክልተ ሃገርን ነቲ ክልተ ህዝብን የብሉሉ እዮም። ኖርማል ኣነ እትረፍ ናይ ከምኡ ዓይነት ናይ ዝኾነ ሰብ መርዓ ትርኢ ምሽ፣ ናይ ዝኾነ ኣይትፈልጦን ኢኻ ገለ ዋላ ኣብዚ ፌስቡክ ዝዝርግሕዎ ገለ። ስለዚ ክትዓብድ ወይ ክፅለል ንሱ በቲ ዝኽሪ ፅቡቕ እዩ። ሕጂ ንዝያዳ ምድርራዕ ገለ ካብ ዝብል ዘምፃእኩሞ ሓሳብ ዓብዪ እዩ። ግድና ኣይኮናን ኩላትና ክንሰማማዕ ከዓ ፍልልያትና ፄርና ምሕላፍ እዩ። ዘይምስምማዕ ፅቡቕ እንዲ ዘይምስምማዕ ሓንሳ ግርሜሱ ሓቢቢ እንታይ ክንገብሮ ብጣዕሚ ኢኹም ፅቡቅ ገሊፅኩሞ ዘለኹም። ናብተን ዝተገላለፃ ግን ክንመላለስ ካልእ መልክዕ ክትሕዘልና እያ። ምክንያቱ እንታይ ደስ ኢሉና ኣነ እታ ክብሮም ዘምጻኻያ ብሓፈሽኡ እውን መልክዕ ናይ ክብሮምን መልክዕ ናተይን በበይኑ እዩ። ተመክሮ ናተይን ተመክሮ ናይ ጸጋይን በበይኑ እዩ። ፍልጠተይን ፍልጠቱን በበይኑ እዩ። ናይ ኩላትኩም ኣኪብና ንብድሕሪ እዛ ናይ ሳሚ እትመጽእ መጽሓፍን ነቶም ንሰርሕ መጽሓፍን ነቶም ክንሰርሕ ንሓስብን እንታይ ዓይነት ኣሰራርሓ መጽሓፍ ክንጽሕፍ ከም ዘለና ንምእካብ እዩ። So ብጽቡቕ ኢኻ ገሊጽካዮ። Thank you ግርሜሶ ዝኾለፍኩኻ። ኣብተን ፖፖይንት ነናትና ንርእየን ኣብአን ጥራይ ኢና ነቲ ንህዝቢ ንህቦ እሞ እቲ ህዝቢ ኸኣ ብናትኩም ተበጊሱ ነተን መጽሓፍቲ እንዳንበበ ክዓምቆልና እዩ። ሳሚ ሓወይ ናባኻ እየ። እንታይ መጽያ ኣብዚኣ ኣርእስቲ ብጣዕሚ እዮም ተሓጒሶም። ኣነ እውን ቀኒኤ ክንዳኻ ማለት እዩ። ኣሕ ከም ሳሚ እንተዝሰርሕ መጽሓፍሲ እዚ ቃላት ካብ በዓል ከባሪ ግርማይ ጸጋይ ዝወጽእ ዘሎስ ናባይ ምመጸ ኢለ ቀኒኤ። መቸም ትፈልጥ እንዲኻ ኣነ ቀናእ እየ ብኣኻ። ናብ ፖይንት ክንከይድ ነብሰ ምክልኻል ከም ደይትወስዶ ይፈልጥ እየ። ግን እንታይ ስለ ዝሓሰብካ ኢኻ ሰለስቲኦም ዘምጽዋ ዝተሰማምዑላ ሓሳብ ኩለን ነገራት እተን ኣብ ስነ ጥበብ ነናተን ኣስማት ዘለወን ኣብ ሓንቲ መጽሓፍ ጌርካዮ? ዝተፈላለየ ካታጎሪስ ኣብ ሓንቲ መጽሓፍ ክኸውን ተደልየ። ደሊኻዮም? ተደልየሉ ምኽንያት ኢኻ። እወ፣ እወ። ንምንታይ ኢኻ ጌርካዮ? ዕላማስ ኣለካ ማለት እየ። እወ፣ ከምዚ ነብሰ ምክልኻል ገለ ክመስል እዩ ግን። ኖ፣ ኖ። ኣነ እቲ ዝብልዎ ይረዳዳእ እየ። ሓደ ግጥሚ ጥራይ ዝፈቱ ሰብ ሓንቲ መጽሓፍ ወሲዱ ግጥሚ ጥራይ ከንብብ ክኽእል ኣለዎ። ዋላ ሓንቲ ፔጅ ሲ ከባኽን የብሉን። እዚ እዚኣ ግጥሚ ጥራይ ዝፈቱ ሰብ እንድሕር ወሲድዋ፣ እቲ ሌጣ ጽሑፍ ወይ ኢንተረስት ወይ ተገዳስነት ኣብኡ ተዘይብሉ ኣየንብቦን እዩ። ብኡ መጠን ሓደ ድዩ ክልተ ድዩ ገጽ ይኸስር ኣሎ ማለት እዩ። በቲ ሓደ ወገን፣ በቲ ሓደ ወገን ኣነ ንምንታይ እዚኣ ከምኡ ገይረያ? ብዙሕ ትርኢ ኢኻ፣ ካባይ ጀሚርካ ማለት እዩ። ብዙሓት መጽሓፍቲ ኣብ ዝተፈላለየ እዋን ይገዝእ። የንብቦ ማለት ግን ኣይኮነን። ግን ኣብ ጎነይ ይገብሮም፣ ከተባብዑኒ። ከምዚ እቲ ናይ ምንባብ ድሌተይ ከምዚ ግንፍል ፍልኮሎስ ኣብ ጥቓይ ጸኒሑ ቦግ ኣቢለኒ ከንብብ ማለት እዩ። ሕጂ እንድዕር ሓንቲ ብዙሕ ግዜ ኣብ ፌስቡክ ይሰድድ እየ፣ ሓደ ንውሕ ዝበለ ጽሕፈት እንድዕር ጽሒፈ መልእኽቲ ይሃለዎ ኣይሃለዎ ብዙሕ ዝሪኦ ሰብ የለን። እቲ ኣዝዩ ዝግደስ፣ እቲ ኣዝዩ ኣብ ምንባብ ዘሎ የንብቦ ማለት እዩ። ብኡ መጠን ከኣ እዞም ዓበይቲ ኣርእስታት ኣብ ሓደ መጽሓፍ ዝኾኑ ሕጂ እዚ ክልተ ሃገር ኣብ ሓደ ዳስ፣ ኣብ መጽሓፍ ክትገብሮ ትኽእል ትኸውን፣ ምስ ናይ ሃገርና፣ ምስ ናይ ህዝብና ክስታይ ገይሩ። እቲ መልእኽቲ ግን ነቲ ህዝቢ ተሕልፈሉ ዶ? ኣነ ሓሲበ። ሓንቲ እታ ኣርእስቲ ኣልዒለ ዓባይ መጽሓፍ ክገብራ እየ፣ ኦኬ? ነቲ ህዝቢ ሂበዮ፣ እቲ ህዝቢ ካብታ መጽሓፍ እታ መልእኽቲ ይወስዳ። ክንደይ ሰባት እዮም ከንደብዋ? ነዚኣ ኣዝያ ንእሽተይ ክገብራ ዝገበረኒ እውን፣ ሕጂ ብዙሓት ኣለዉ ግጥምታት ዝተረፉ ነው፣ ዋላ ካልኦት ሓፀርቲ ዛንታታት ክህሉ ይኽእሉ እዮም ዝተረፉ። እቲ ህዝቢ ከንብበለይ ስለ ዝደለኹ ጥራይ ሓፃርን ዝተሓናፈፀትን ገይረ። እቲ ግጥሚ ዘንብብ ከንብበለይ እዩ፣ እቲ ሓፂር ዛንታ ዘንብብ ከንብበለይ እዩ፣ እቲ ሌጣ ፅሑፍ ዝስሕቦ ከዓ ከንብበለይ እዩ። ስለዚ ካልኣይ እቶም ግጥመይ ከዓ ሓፀርቲ፣ ሓፀርቲ፣ ሓፀርቲ ክገብሮም ስለ ዝገበርክዎም፣ ካብቲ ሓንቲ ሌጣ ፅሑፍ ናብታ ሓንቲ ክትሰግር ክልተ ሰለስተ ግጥሚ እንድሕር ምስኡ ተማሊኡ፣ እቲ ኣነ ክብሎ ዝደለኹ ነቲ ሕብረተሰብ ክብለለይ ይኽእል እዩ ወይ ብቐሊሉ ከብፅሓለይ ይኽእል እዩ ካብ ምባል እየ ከምኡ ገይረ። ኣንዊሕያ፣ ይቕሬታ። ተቃውሞ ኣላትኒ፣ ተቃውሞ ኣላትኒ ንሳሚ ኣነ። ኣብ መወዳእታስ እንዳዘበልካ ከይድካ። ሕጂ እንታይ እዩ ካብቲ ማህሰይቲ ኣብዛ መጽሓፍ ኣሎ ዝብሎ ኣነ፣ እቶም ጽሑፋት ምሕጻሮም ዝያዳ ሃስይዎም እዩ እቲ ናተይ ርድኢት። እቲ ሕጽር ሕጽር ኣቢልካ መልእኽትኻ ምሕላፍ ኣብ ዝብል ሸነኽ ኣይተቐበልክዋን። ግጥምን ጽሑፍን ምዃኑ ኣይጸላእክዎን ኣነ። ግጥሚ ዝፈቱ ግጥሚ ከንብብ እዩ። ጽሑፍ፣ እቲ ስዲ ንባብ ዝፈቱ ከዓ ነቲ ስዲ ንባብ ክወስዶ እዩ። ሕጂ ኣብቲ እቶም ጽሑፋት ግን ዝያዳ ተሃስዮም። ምኽንያቱ ነቲ ካባኻ ወፂእና እንድሕር ሓደ ኣዘንታዋይ ኣሎ እንድሕር ኢልና፣ ነቲ ኣዘንታዋይ ናጽነቶም፣ ንገሊኦም ሲ ናጽነቶም ክስታይ ትገብሮ ነርካ፣ ትድርቶ ነርካ፣ ከምዚ ብሎኮ ትገብረሎም ነርካ ንኸይቅፅሉ፣ ከም ድሌቶም ከይዶም ድሌቶም ከይብሉ ሲ ትዓግቶም ነርካ። ሕጂ እቲ ምዕጋት ናይቶም ኣብኡ ዘለዉ ካራክተርስ እንታይ ፈጢሩ? ምቁርራፅ ፈጢሩ። ከምኡ ስለ ዝኾነ ሕጂ እቲ ስእሊ ትስእኖ ንገሊኡ ኣብታ ቢቕ ዘሎ ስእሊ ምትሓዝ ዝኣብየና ኣነ ኣብቲ ኣገላልፃታት ስለ ዝኣሰርካዮ እዩ። ወላ ንኣስቴር እውን ኣብ መወዳእታ ኣምፂኻ ኮፍ ኣቢልካ ብሓፀርቲ ቃላት ጌርካ ክትገልፃ ብዙሓት ዝተላፀያ ኢና ንፈልጥ። ሕጂ ቃንዛ ናይ ኣዘንታዊ ፅቡቅ ጌርና ኣይተሳተፍናዮ፣ ኣይተኻፈልናዮን። ቃንዛ ናይ ኣስቴር እውን ፅቡቅ ጌርና ኣይተኻፈልናዮን። ኣብቲ ናይ ፅባሕና ዝብል እውን ኣብቲ ሕጂ ሓፈሻዊ እቶም ፅሑፋት ሲ እንታይ ጌርካዮም? ገና ከለዉ፣ ገና ከለኻ ከምዚ ትብሎ ዘለኻ ሕጂ ባዕልኻ ተለፋሊፍካ ገና ከለኻስ ሳንሱር፣ ኣብ ሳንሱር የእቲኻዮም። ኮፍ ኣቢልካ ነቶም ካራክተርስ ኣብ ጣውላ ኮፍ ኢልካ ይኣኽለካ ካብዚ እንዳበልካ ደረት ከም ዝገበርካሎም ትእመን ኣለኻ ማለት እዩ ሓፈሻዊ። ሕጂ ብዝያዳ ፅቡቕ ሓሳብ ተላዒሉ ግን ናፅነት ናይ ታእሽሙ ናይ ካራክተርስ ዘይብሉ ስለ ዝገበርካ እዩ እምበር ክብሮምን ፀጋይን ናብ ግጥሚ ገፆም ዝብል ዝበሉ ስለ ዝኾኑ እዮም ግጥሚ ተሃስዩ፣ ግጥሚ ተሃስዩ ዝዓይነቱ ዘረባታት ክዛረቡ ፀኒሖም። ኣነ ምሳኻ ኣለኹ፣ ክልቲኡ ኮፍ ከተብሎም ከኣልካ ሰብ ምረፅ ኢልካ ናፅነት ምሃብካ እቲ ዝዓበየ ብልጫ እዩ ዝብል ሓሳብ እዩ ዘለኒ። እተን ፅሑፋት ግን ከም ዝብሎ ዘለኹ ናፅነቶም ስለ ዝኸላእካዮም ከም ዝሓፀረን ከምቲ ዝግባእ ስእሊ ከትሕዘና ከም ዘይከኣለን ሕጂ ስለ ዝተኣመንካለይ ንእግረ መንገደይ የመስግነካ። ያ፣ ግርሜሱ ሓወይ፣ ኣነ እኮ እቶም ፅሑፋት ገለ ሳማ ሓወይ፣ ሳማ ሓወይ። ኣቤት። እና ሓቢቢ፣ እንታይ ክንከውን ፅቡቕ እዩ። ኣነ እንታይ ዝደሊ መሲልኩም? ኣነ ኮፍ ኢለ ሰማዓይ ናትኩም ስለ ዝኾንኩ ብጣዕሚ እዩ መሳጢ ዘሎ። ቴንስ ክንገብሮ ይደልን እየ ኣነ። በብትናትና ኩርናዕ እንሪኦ ብኡ ነታ መፅሓፍ ኩርናዕ ርኢና ነቲ ሓፈሻዊ ኣንባባይና ከዓኒ ከመይ ኢሉ የንብብ፣ ከመይ ኢሉ ነዛ መፅሓፍ የንብባ ኢና ክንከይድ ዝደሊ። ብከምኡ መንገዲ ክንሕዛ እዛ ርእስቲ። ያሲኖ፣ 30 ሰከንድ ጥራይ። ሓራይ ሓቢቢ። ንግርሜሶ ከምዚ ንዑ ክምልሰሉ ወይ ነቲ ርእይቱ ክሳይ ክገብር ኢለ ኣይኮንኩን። ነዚኣ ሕጂ ክዛረበሉ ዝጸናሕኩ ግርሜሶ ሓወይ፣ ስለምንታይ ኢኻ ኩሎም ብሓንሳእ ሓናፊጽካ ጽሒፍካዮም ስለ ዝበለኒ ተዛሪበ እምበር፣ ነቶም ጽሑፋት ብትኽክል ተጻሒፎም ኣለዉ ወይ ገሊጸዮም ኣለኹ ንምባል ኣይኮነን። ስለምንታይ እቶም ኩሎም ካታጎሪስ ኣብዛ መጽሓፍ ክትገብሮም ስለ ዝበለኒ እየ። ያ፣ ተረዲእኒ። ንምንታይ ከምኡ ኢለካ፣ ሕጂ ኩላትና ኣብዚ ዝተዓዛቢና እውን ናቱ ብቕዓትን ኣእምሮ እንዳመዘነ፣ ግን ኣታ ክጥዕም መዓት እዩ ትዛረብዎ ዘለኹም። ዜማ ተትውስኾስ ደርፊ ኮይኑ ኣብ ፋርማሲ ካሴት ምስ ተሸጠ ነይሩ። ክንሕዘን ስለ ዝደለኹ ጽቡቕ። ክልተ እዮም እተን ነቐፌታ። ንምንታይ ሓቲተካ ሳሚ፣ እታ ስታይል እታ ስኻ ዝተጠቀምካላ ሓደሽ ከይረኣናየን ካብ ዝጸናሕና መጻሕፍቲ ስለ ዝኾነት፣ ገለ ዝረኣኻዮ ኩርናዕ ክህሉ ይኽእል እዩ እሞ እቲ ኦድየንስ ክርእየና። እቲ ሓፈሻዊ ነቲ ኣብ ስነ ጽሑፍ ኣብቲ ሾርት ስቶሪ ሕግታት ወይ ከዓ ዝተሰምዖም ኣብቲ ዛንታ ግን ከም ነቐፌታ እስኻ ሒዝካዮ ገዛ ከይድካ ንዓኻ ኢኻ ክትጥቀመሉ ማለት እየ። ሕጂ ንዕኦም ዕድል ኣይሂበካን እየ ማለት እዩ። So ኖ፣ ብጣዕሚ ኣየድልየንን። ተረዲእና ሓቢቢ። ብሓፈሽኡ ክንረዳዳእ ስለ ዘለኹ። እንታይ ደስ ኢሉኒ፣ ኩርናዕ ናይ ጸጋይ በይኑ እዩ፣ ኩርናዕ ናይ ክብሮማ በይኑ እዩ፣ ኩርናዕ ናይ ግርማይ ከዓኒ በይኑ እዩ። ኣብ ኩሉ ዓውዲ ኣብ ካልእ ዘለዉ ብዛዕባ ንኤርትራ ሓደ ናይ መጻሕፍቲ ናይ ኤርትራ ስለ ተገዲስና ንዛረብ ዘለና፣ ኣብ ካልእ ዓውድታት እውን ከምዚ ኢሎም እንተዝዘራረቡ፣ እቲ ዝስምዓካ ትነግሮ፣ እቲ ዝረኣየካ ትነግሮ፣ ደስ ኢልካ ሻሂኻ ሰቲኻ ገዛኻ ትኸይድ። ሓባይብና ካብዞም ብሉጻት ኣርባዕተ ኣሕዋተይ ካብኣቶም ናይ ምዝርራብ፣ ናይ ምብህሃል፣ ናይ ምጽውዋር ብቕዓት ክተጥርዩ እንዳተመነኹ፣ ማይ ሰቲና ክንምለስ ኢና። ናብ ዝኾነ ከይተብሉ መጻና። ስራሐይ።